መርሓባ ክቡራት ተዓዘብቲ፣ ከመይ ቀኒኹም? እታ ወትሩ ቀዳም እትከታተልዋ ሶኒ እትድገም መደብ ሳይዳ ሒዝና ኢና መጺና ዘለና። ሎሚ ኣብ ደበዚቶ ኢና ዘለና። ሳይዳ ኣብ ደበዚቶ እያ መጽያ ዘላ። ዕላል ምስ ተጋዳሊት መምህር ዛይድ መኮነን፣ ስነ ጥበበኛ ኸኣ። ናይ ብሓቂ ክሳዕ ኣብዚ ዕድመ እዚ ክሳዕ ሕጂ ትገጥም፣ ብጣዕሚ ማራኺ ዝኾነ ግጥሚ ኸኣ ኣለዋ። ደሓን ክንሪኦ ኢና። መምህር ዛይድ ብ1936 እያ ተወሊዳ። መምህር ዛይድ መኮነን ሕጂ ጓል 86 ዓመት ኣቢላ እያ ትኸውን። ትምህርታ መጀመርያ ኣብ ቤት ትምህርቲ ኪዳነ ምህረት፣ ድሕሪኡ ኣብ እንዳ ቅድስት ማርያም፣ እንዳ ማርያም። ከመይ ኢላ እያ ግን መምህር ኮይና? ትምህርታ እንተ ደኣ ኣብ ሻብዓይ ክፍሊ ኣቋሪጻ መምህር ኮይና። ኣብ ትምህርታ ኸ እንታይ ዓይነት ተማሃሪት ነይራ? ሕጂ ካብ ዕላልና ክንሰምዖ ኢና። ኣብ ትምህርቲ ናብ ኪዳነ ምህረት እቲ ዝመሃሮ ዝነበርኩ ካብ ቀዳማይ ስጋዕ ሳልሳይ እንድየ ተማሂረ። መብዛሕትኡ ኣብ ምንታይ እዩ ነይሩ? ደናግል ዝመሃራና ነይረን ኢደ ጥበብ። ኣቦይ መጺኡ፣ "ኣንታ መስፍን ወደይ" ኢሉ፣ "እዞም ገዛውቲ፣ እዞም ሽማግለ ናይዚ ዓዲሲ እዛ ቆልዓ ደይትምህር ብሉኹ ኣለዎም። ሕጂ ምሸታዊ ደይትጅምሪ፣ ካብ ሰዓት 2 ስጋዕ ሰዓት 8 እቶም ትምህር ዝወዓሉ ኣብኡ ምሃሩ።" ንዓወሽ ወደል ወደል፣ ንዓወሽ ወደል፣ ብ2 ሜትሮ ዓለባ ክንደላደል። ኣብ ትምህርቲ ንሳ እያ ዓባይ ሃብቲ፣ ድለይዋ ንትምህርቲ መዓልቲ ምስ ለይቲ። ጥበብ ተማሃሩ ደቀይ ካብ ሎሚ፣ ደቀይ ካብ ሎሚ። ሰብሲ ኣማኒ እዩ እዝጊ ፈጻሚ፣ እዝጊ ፈጻሚ። ንዓ እስከ ኢለያ። እስከ እታ ዓንተወይ ትዝምራ ነበርካ ዘምራ። ንሱ ከዓ ዝሕጎሰለይ መሲልዎ ዘሚርለይ። ጸፊዐ፣ ጸፊዐ፣ ጸፊዐ። እንድሕር ሕጂ ብኣምሓርኛ ወይ ትዝምሩ ወይ ትዛረቡ ክርእየኩም እየ፣ ከጥፍኣካ እየ ምስ በልኮ፣ ኣምሓርኛ ኣብ ሜዳ እዩ ዝዛረበኒ ዘሎ። ኣምሓራ ሽዑ ምጽላእኹም ብኣኺ ጸሊኤዮም፣ ሜዳ ወጺና፣ ሜዳ ከዓ ተራኺብና ኢሉ ባዕሉ ዘንቲለይ። ሕራይ ጽቡቕ። ብ1976 ግን ተወዲብኪ ኣብዚ፣ ደቅኺ ክልቲኦም ኣቐዲሞም ንሜዳ ወጺኦም እዮም። እወ። እስኺ ኸኣ ብ1979 ሰይቲ እቲ ቦኽሪ ወድኺ ሜዳ ከይዱ ዘሎ፣ እወ። ንዓኣ ሒዝኪ ወጺኺ። እወ። በዓል ቤትኪ ኣብዚ ገዲፍክዮ። እወ። ቁሩብ ሕቡጭቡጭ ኣይበለክን በዓል ቤትኪ ገዲፍኪ ክትከዲ? ኣይ፣ ሓዳር ነበረኒ ይመስለኒ፣ ጥሪት ነበረኒ ይመስለኒ። ልክዕ ገድሊ ናብ ቅድም ኣብ እንዳ ህዝቢ እንድየ ኣትየ። ግን ሓያል ሕልና እዩ ነይሩኪ። ሜዳ ውጽእ ኢልኪ ከኣስ ኣብ ምምሃር ኢኺ ኣቲኺ። እወ። በየን ኢኺ ጀሚርክያ ንሜዳ? ዳሕራይ ካብዚ ክወጽእ ከለኹ ንሜዳ ኣብ ዓድረሶ ነተን መሃይምነት ደጥፍኣ ካብኣ ተጋድሎ ሓርነት ዝሃደማ ይምህር ነይረ። ዳሕራይ ኣቕሽሽቲ ገለመለ እሱራት ነይሮም ሽዑ። መን እዩ ዝበሃል? ሳፔቶ በሃል እዩ ነይሩ እቲ ዋና። ሕጂ እንታይ ይገብር? ይምህሮም፣ ምህሮም። ብደይ ጫማ ከዱ፣ ማይ ይወርዱ፣ እሱራት ምዃኖም ኣይፈልጡን እየ። ግና ንዕኦም ምህር። ሕራይ ሓለዋ ሰውራ ኣባላት እኮ እዮም። ካብ ደቀምሓረ ተኣስሩ እዮም መስለኒ፣ ዓቢ ሰብኣይ። ዋእ፣ ደይ ገዲፋትና እያ ትኸይድ ኢሎምኒ። ዳሕራይ ሳፔቶ፣ "ንዕ፣ ንዕ፣ ንዕ ዛይድ፣ ንዕ ዛይድ፣ ቡን ፈሊሓ" ኢሉኒ። ሓፋሽ ውድባት መጺአን የፍልሓሎም ነይረን። ቆይ፣ ደሓን ወደይ፣ እዚ እንድዮም ኢሎም ነዞም ቀሺ። ኣንታ ጃሱስ፣ ውይ፣ ዓቢ ሰብኣይ፣ ኣታይ ትስረኽቦም? ኣንታ ጃሱስ፣ ንሳ እኳ ንዓኹም ትምህር ዘላሲ፣ ገዲፋትና ከይዳ ክትብል፣ 10 ሻዕ እንድያ ቡን ትሰቲ እንድዮም ኢሎምኒ። 10 ገዲፋ 20 ሻዕ ትስተ ኢሎም ኣዋሪድዎ። ምስ ጸላኢ ክተሓባበሩ ዝጸንሑ ካብ ደቀምሓረ፣ ደቀምሓረ ዝሓዝዎም እዮም እዚኣቶም። እወ፣ እሱራት። ግን ተምህሮም ነይራ ህዝባዊ ግንባር ማለት። ይምህሮም ነይራ። መሃርዮም ኢሎም ንምህሮም ነቶም እሱራት። ግን ኣይፈልጦም እየ እሱራት ከም ምዃኖም። ግና ጥራይ እግሮም ይኸዱ፣ ማይ ይወርዱ፣ ገለ ይገብሩ። መሃርዮም ይምህሮም ነይረ ማለት። ሕራይ፣ ድሕሪኡ ንሜዳ ኸድኪ? ኣብ ጀልሃንቲ እስከ ቀጽልልና። ኣበይ ከይድና? ድርፎ ደኺመ፣ ድርፎ ገዲፎምኒ ንሜዳ ከይደ፣ ናበይ ከይደ? ጀልሃንቲ። ጀልሃንቲ፣ ሕራይ። ኣብ ጀልሃንቲ እዛ ሕጂ ምምሕዳር ዘላ ኣልጋነሽ። ምስ ኣልጋነሽ ምእንቲ ክትምህርያ ኢሎም ኣብታ ሓንቲ ቴንዳ ገብሩና። ሕጂ ኣነ ንነብሰይ እንታይ ይገብር ኣለኹ? እቲ ዑባኛታት ተጋደሊት እየ ዝገብሮ ነይረ። ይምህር ከዓ ናብኡ። ካብ ቀዳማይ እስካብ ሻድሻይ መሃይምነት ምህር፣ ኩሉ ምህር ኣሎ። ወላ እቲ ጅልሃንቲ ፈሊጥኪ ትኾኒ መዓት እዩ ነይሩ። በዚ ሃሩር። ሕጂ ወዲ ገዛውትና መፅኡስ ዛይድ ወዲ ጓል ሓወቦይ ትኾን ጓል ወልዱ። ጓል ወልዱ ተጋዳሊት። ጓል ሓወቦይ እያ ክትሪአኒ መፅያ። ዛይድ እየ ትብለኒ። መዓልኩም ኢሉና ሓዲሩ ወዲ መሓዛ እዩ። ወዲ ርሻ። መዓልካ ርእሶም ኢሉ። ገባር ድዩ ተጋዳላይ ትብለኒ ኣላ። እዋ። ገባር ድዩ ተጋዳላይ? እወ። እንታይ ዲና ንሕና ንበሃል? ዕቑበኛታት። እዋ። ክዕቆብ ዶ መፅየ ዶ ኣነ? ክጋደል እየ መፅየ እምበር። ዋ እሞ ዕቑበኛታት ኢኹም ትበሃላ። እታ ጓል ሓወቦይ ኪዳን፣ ለተ ኪዳን ጓል ወልዱ እዮም ይብልዋ። ተጋዳሊት። ኣልጋነሽ መፅያ። እታ ሕጂ ምምሕዳር ዘላ ምስኣ እየ ነይረ። ኣልጋነሽ እንዳሎ። ንሕና እንታይ ዲና ንበሃል? ገባር ዲና ንበሃል? ሰብኣ ሽዑ ዝምድና ትገብር ነይራ። ዋ፣ ደይስርሐን ድገብራ ኢላኒ። ኖ፣ ኖ፣ ደይስርሐን ኣይገብራ። ክዕቆብ ኢለ ይመፃእኹን ኣነ ክጋደል እየ መፅየ። ሕጂ ትሰዱኒ። እምበር ዕቑበኛታት፣ ዕቑባ ምዕቑባ ደኣ ኣድረሶ ዶ ይዕቆብ? ወዲ ይዕቆብ። ይምህር እየ ከዓ። ነዘን እንታይ ኢልኪ ኢኺ ኣይርብርብን እየ። በዚ ረሃፅ እንዳኸደ ጀልሃንቲ ትፈልጥየን ከይትኾን እምበር። ሓራይ ኣልጋነሽ ደይ ስርሐን እየን ዝገብራ ገለ ሓራይ ይባ ኢለ ይባ ኢሉ በሃል ነርቲ ሓለፍ። ኣነ ክዕቆብ ኣይመፃእኹ ክጋደል እየ ወፂኤ። ዕቑባ ብዕቑባ ኣድረሶም ተቓቑ ሕጂ ግን ስደደኒ። በሊ ሓራይ መሃይምነት እንድየ ልምህር ሓላፊት ኮይነ ከዓ እየ ልምህር ዘለኹ። መምህር ነኣምን ዳይሬክተር፣ ኣነ ከዓ ምክትል ዳይሬክተር ኮይነ እየ ዝሰርሕ ኣለኹ። መምህር ነኣምን ዳይሬክተር ነይሩ። ክኸይድ እየ። እሞ በለ ሓንሳእ ዳሕራይ እንታይ ይርክብ? ሻድሻይ ወራር ይርክብ። ሻድሻይ ወራር ማእቶት ወፂእ፣ ካብ ጀልሃንቲ ውፁ ኢሎምና ሓሊበት። ኣብ ሓሊበት ከዓ ከም ሕሱም ደቅን ንዐን ንምህር። ምምሃር ኣይርብነን ነይሩ። ዳሕራይ ባይቶ ክንገብር ኢና ኢሎም ኣውፂኦምና፣ ተኣኻኪብና ኩላህና ኣብ ባይቶ ተመሪፀ ከዓ ናብኡ። ኣነ ክጋደል እየ። ኣብዚ ዝቕመጠሉ ነገራት የብለይን። ፀሃየ፣ ፀሃየ ክምለስ ጋዕ ሰብኣይ ደሓነት። ደሓነት ዓንዱ መራሒና ነይሩ። ፀሃየ፣ ኣነ እኮ ክጋደል እየ ወፂኤ። ሻድሻይ ወራር ምስ ፈሸለ፣ ሰላሕታ ምስ ፈሸለ። ስጋዕ ሽዑ ፅንሐ ኢልኩኒ። ሕጂ ከዓ ኣነ ክጋደል እየ ወፂኤ። ሓራይ በዓል ገዛ መፂኦም ክርእዩኒ ኢሎም፣ ወዲ ሓብተይ ነይሩ፣ ወዲ እኮይ ነይሩ፣ ተጋደልቲ። ንዑ እስከ ኢሎሞም፣ ኣዴኹም ደኣ ከምዚ እንዳለት መከራ ተብልዓና ኣላ ኢሎም። ከም ደስታኣ ድማ ኢሎሞም ካብ በዓል ገዛ። ከም ደለየቶ ትግበር ኢሎምኒ። ገዛ እስኪ ርእየኪ መፂእኩሎ ማለት እዩ። ክርእየኒ መፂኡ ወዲ እኮይ፣ እሱ፣ ብርሃነ ከዓ መፂኦም፣ ካሕሳይ ወዲ እኮይ። ከም ደስታ ኢሉኒ ከይዱ፣ ኢልዎም ከይዱ። ኦይ፣ እምበኣር ከም ደስታ ከይዱ። ኣነ ክኸይድ ከለኹ 30 ከይደ። ኣብቲ ባይቶ እባ ቅድም መምህር ዛይድ ክትመርፅ ደኣ እምበር ክትምረፅ ኣይትግባእን እያ። ኣብቲ ኣኼባ። ከለ ከለ ክኸዳ እያ። ሽዑ ምንያ ዛግር ትበሃል እያ ነይራ። ዋይ፣ ኣንቲ እንታይ ደኣ ሓሲብኪ? ከምዛ ድብልዋ። እዋ። እንተኾንኪ ደኣ ናብ እንዶ ዝሰርሕ ኣለኹም። ኣይኮነን። ዕቑበኛ ክበሃል ኣይደልን እየ ኣነ። ክዕቆብ ኣይመፃእኹን። ክሰርሕ እየ መፂኤ። ዝሰርሕ ድማ ኣለኹ። ካብ ተጋዳሊ ንላዕሊ ከዓ እየ ዝሰርሕ ዘለኹ። እምህር የብል። እንታይ ኮንኪ ብኡ ዘይዓገብኪ ደኣ? ትምህሪ እንዲኺ ዘለኺ። ደይ ኩሉ ገድሊ እዩ። እታ ሽም ዕቑበኛታት እንድዮም ድብሉና። ተዓቂበን እንድዮም ድብሉና ዘለዉ። ዕቑበኛታት። ዕቑበኛ መደበር እንዳ ህዝቢ። እንታይ ዝበሃል? እምቧ። እንዳ ህዝቢ ምባል ጸሊእክያ? እወ። ላሕራይ ምሳይ ከይደን እንድየን ሓያለ። ሕራይ ኣብ ኣኼባ ፀሃየ ሰብኣይ ኣድሓነ እዩ ነይሩ። ስታይና ኣሎ ስጋዕ ሕጂ ከምዚ ኢለ፣ ከምዚ ዝብለኪ ምንያ። ሕጂ ከይደ 6 ወርሒ ተዓሊመ። ኣበይ ኸ ተዓሊምኪ? ዓራግ። ኣብ ዓራግ ተዓሊምኪ። ኣብ ዓራግ ተዓሊመ። ኣብ ዓራግ ዓለምትና ልክዕ ከምተን ንኣሽቱ ጎይ፣ ከምተን ንኣሽቱ ብል፣ ዋላ ልክዕ 6 ወርሒ ተዓሊመ። ከመይ ነይሩ ታዕሊም እሞ? ሰዓት 6 ንትስእ፣ ልክዕ ማዕሬት ንገብር። ካብኡ ምስ መጻእኩ ኸዓ ኣብኡ ይጽሕፍ። ታዕሊም ደኣ ደይ መሊስካ ኢኻ ትጉብዝ? ኣብኡ ኣብ ዓራግ፣ ስጋዕ ዝዳሕራይ ኦፊስ መምህር ዛይድ ይብልዋ ነይሮም፣ ገረብ። ኣብኣ ኮይነ እየ ዝጽሕፍ፣ ኣብታ ታሕቲ ገረብ ኮይነ እየ ዝጽሕፍ። እንታይ ትጽሕፊ? ግጥሚ፣ ስነ ጽሑፍ፣ ሌሰን ፕላን እምህር እንድየ ነይረ። ኣብኣ ኮይነ። ዳሕራይ እንታይ ይብልዋ ነታ ገረብ? ኣብቲ ናይ ኦፊስ ናይ መምህር ዛይድ ረኣይዋ እዮም እምበር። ኦፊስ መምህር ዛይድ ኣውፂኦምና ነታ ገረብ። ኣብኣ ኮይነ እንዳፀሓፍኩ እፀሓፍ ነይረ። ኣብ ዓራግ ተማሂረ፣ ቤት ምንቕቓሕ ተወዚዐ። ሕራይ፣ ኣብዚኣ ክንጸንሕ፣ እታ ምንቕቓሕ ገዲፍና፣ ግጥሚ ናይ ብሓቂ እታ ስነ ጥበበኛ ዘበለህኒ ኣብ መእተዊ እውን ክሳዕ ለይቲ ሎሚ ትገጥሚ ኣለኺ። ነዚ ኩነታት እውን ገጢምኪ ኣለኺ። ብጣዕሚ ዘሐጉስ፣ ሓያል ግጥምታት ከኣ እብል ኣነ ብወገነይ። እስኪ ገለ ካብ ግጥምታትኪ ኣንብብልና፣ ኣስምዕና። እታ ፌስታል ኣለዋ። ኣምፂእኺ ዶ? ኣምፂእኩ ኣሎ። ሎም ደኣ መተሓባበርቲ ረኺበ መስገና። ሳይኮነ። ቀፃሊ ትፅፈለ። እወ፣ እስኪ ሃበኒ እታ ኖትቡክ። እወ። እዚ ዲያሪ ናታ እዩ። ዲያሪ ናታ። እዚ ትማሊ ምሸት ድየ ድማ እዋናዊ ግጥሚ እየ ገይረዮ። እዚ ናይ ቅድም ድዩ? እዚኣ ናይ ኣዴታት ቅድም ክንገጥም። ናብ ቤት ጽሕፈት ሃማደኤ ዝብል፣ ብዛዕባ 8 መጋቢት፣ ኤርትራዊት ኣደ፣ እታ ህጻን፣ ትሕቲ ዕድመ መርዓ ንዕኡ እውን ገጢምክሉ። እዋይ! ክሳዕ ሕጂ ተስፍርሉ ኣለኺ እዚ? ትጽሕፍሉ ኣለኺ? እንታይ ደኣ? ምጽእ ኢለ ሎምስ እንዳገደፍክዎ እየ ከይደ ነይረ እምበር፣ እዋይ። ዋርሳይ፣ ንስዉኣት ደቂ ኣንስትዮ። ኣንቲ ሓያል ኣደ ኢኺ። ኣደ እብለኪ ኣለኹ። ብዕድመ እኳ ብዙሕ ፍልልይ ዘለና ኣይመስለኒ። ይህ መምህር ዛይድ፣ ኣደ እብለኪ ኣለኹ፣ ናይ ዕድመ ፍልልይ ዘለናስ ኣይመስለንን ብዙሕ። ኖ፣ ኖ፣ ናይ ዕድመ ፍልልይ ኣይብልናን። ጓል ጓለይ ትኾን ኢለኪ። ኖ፣ ኖ። ጓል ጓለይ እኳ ትኾን ኢለኪ። ማናየ ካብ ዝበሃል ክንደይ እንድዩ። ሓንቲ። እዚኣ ጥራይ ድያ? እዚኣ ጥራይ? እስኪ ሕራይ ግጥሚ ስምዕና ሕራይ። ሕራይ። እዋናዊ ግጥሚ መዓልቲ ገጠምኩ 2010 ገጠምኩዎ እንድዩ። ሕጂ ደሓን። ግርምቢጣዊት ፍርዲ ማይ ንዓቐብ ኮይና ተሪፋ ናይ ሓያላት መርከብ። ኣብዛ ዓለምና ከም ድላያ ትሕንበብ፣ ቀይዲ ዶ ስኢና እያ ዝብላ ዓገብ። ጉድ እምበር ሰሚዕና ለዘበን፣ ኣእዛንና ለዘበን፣ ንደለይቲ ፍትሒ ዝኾነ መስደመም፣ ብስም ባይቶ ጸጥታ ዝሓለፈ ብይን ዘየጸንን። ብሓሙሳታት ዝጀመርዎ እማመ፣ ናጽነትና ክንጸግ በቲ መርዛም ኣእዳዎም ዝተኸተመ፣ ንሕናሲ ኣይሕድሰናን እዩ፣ ሎሚ እውን እንተተደግመ። ሕጂ ግዳ ተቐንጢጡ መጸልመቲ ግመ፣ ውዲት ብውዲት ክፍሽል፣ ሕማቕ ተግባራቶም ከየዕረፈ ክቕጽል፣ መድሃኒት ዘይቅበል ካብ ኮነ ሕማሞም፣ ኣብዚ ወቕቲ እዚ ደግሲ ደጊስዎም፣ ዝሓለፈ እዋን መወከሲ ከይኮኖም፣ ንምሕጓስ ፍሹላት መራሕቲ ከደምቶም፣ ዘራያት ኮይኖም ንሓቂ ጓዕጺጾም። መመሊሱ ዝሕደስ ተንኮሎም፣ ማይ ንዓቐብ ግርምቢጣዊት ፍርዶም፣ ዘይፍትሓዊ ሓቅነት ዘይብሉ እገዳ ወሲኖም ኣለዉና። ብናጽነትና ዝቐንኡ፣ ንታሪኽና ረሲዖም ፍጹም ዝዝንግዑ፣ ንተበለጽቲ ኣብ ጎቦ ዘጸግዑ፣ በሽካዕላል ውዲታቶም ከንውሑ፣ ቆርበት በጊዕ ተኸዲኖም ንገርሂ ከዘንግዑ፣ በታ ለማጽ መልሓሶም ብጃህራ ዘጣቕዑ፣ ሓድነትና ከዘርጉ ክፉእ ዝዝርግሑ፣ ንወዲ መን ዓስዮም እዮሞ ሃብቲ መን ክምንዝዑ፣ ንመክቶም ህዝቢ ኣበይ ከይበጽሑ። ኣለውና፣ ኣለውና፣ ኣለውና እወ፣ ንጉዕዛና ሓንኮልቲ፣ ቅንኢ ዝሓድሮም ንጽቡቕ ጸየቕቲ፣ ቆርበት በጊዕ ተጎምጒሞም ቅኑዓት መሰልቲ፣ ኣለውና፣ ኣለውኻ እናበሉ፣ ኣለናካ እናበሉ ንገርህታት መስጠልቲ። ዋርሳያት ዓጢቕኩም መልስሎም ንኹሎም ተጻባእቲ። ወረ እንታይ እዩ ጌጋና በደልና? ብዘይ ቅዱስ ቅንኢ ንኽሰስ ዘለና? ነብስና ክንክእል መሬትና እንተ ኣለስለስና? ኢድና ጠቒዕና ዘይለመና? ኣብ ኣብራኾም ተደፊእና ሳላኹም ዘይበልና? ብስራሕ መኪትና ስለ ዝገስገስና? ዶ ካብ መሬትና ዝረኸብናዮ ጸጋ ዘየውረድናዮ ዋጋ ዕዳጋ? ወረ እንታይ እዩ በደልና? ጌጋና ሰላምና ክዘርጉ ሓዊ ዝኣውድልና፣ ሓቀኛ ፍርዲ ክንዲ ተጸበና፣ ብዓሌትን ሃይማኖትን ጎዛዝዮም ሕንፍሽፍሽ ዘእትውልና፣ ምስ ጎረባብቲ ሃገርና ክንዲ ተሳኔና፣ ንግፍዖም ኮኒና ሓቂ ስለ ዘመስከርና፣ ወይሲ ዘይያታና ዘይልምድና ኣሜን ኢልና ዘይዓጸፍና ቅልጽምና፣ ሕማም መርዘን ኮይንዎም ኣለዉ ትብዓትና። እንኳይ ሎሚ ተረጋጊጹ ሓድነትና፣ ንዳግማይ ህንጸት ግንባራት ፈጢርና፣ ሰብኣዊ ዓቕምና ሰሲኑ ዋርሳየት መልሚልና። ከምቲ ቅያ ንናጽነት ቅያ ንልምዓትና፣ ነብስኻ ምኽኣል እዩ ቅኑዕ ጭርሖና፣ ንኹሉ ውዲታቶም ክንምክቶ ኢና። እዋይ። ሪታ ወታደኸ። ሓንቲ ኣደ ትብል ከዓ ዘስማዕክንላ፣ እሳ ዳሕራይ ከነብላ ሕጂ። ሕራይ። ዕላልና፣ እዋ። ከመይ ኢልኪ ኸ ገጣሚት ኮይንኪ እባ? እዋ፣ ብትግርኛ እንድየ ዝመሃር ነይረ ቅድም፣ ተማርያ። እዋ፣ ዝኽእል እየ ድገጥም እምበር ዝመሃረኒ ብለይ ንብነብሰይ እምበር። ግጥሚ ዝመሃረኒ ብለይ፣ ኣውሎ ዝመሃረኒ ብለይ። ስለዚ ኣብ ዓራግ እናተዓለምኪ ከለኺ፣ ኣብታ ቤት ጽሕፈት ኮንኪ እታ ገረብ እወ። ክትገጥሚ፣ ሽዑ እንታይ ክትገጥሚ ነይርኪ ንዑ? ኣብቲ ሽዑ ግዜ ደኣ እቲ ህሉው ኩነታት ጥራይ እየ ዝገጥም ነይረ። ተንብብሎም ሽዑ ነቶም ተዓለምቲ። ሽዑ ረብዕ ረብዕ እንድየ ኣለና፣ ኣብ ክፍሊ ታዕሊም እንድየ። እወ። 6 ወርሒ እንድየ ተዓሊመ። ሽዑ ከምዚ ሕጂ ኮነ መንእሰይ ኣለኺ ማለት እዩ። እወ። እወ። ሕጂ ኣብኣ ኮይነ እየ ዝጽሕፍ። ምስኦም ከዓ ሰዓት 4 ተሲእና ናዕሪት ገለ በለ ከዓ ክገብር እየ ደርፊ ምስኣቶም። ዳሕራይ ኣቲ ቀድምና እንደብላ ንገሊአን። ዋ፣ ሕራይ በላ እንዳልኩ ናዕሪት ገለ ክንገብር ትዕድለይ ነርፍድ፣ ማእቶት ኣይገብርን እየ፣ መጎጎ ገለ በለ ኣየትሕዛን እየ፣ ንሓቂ ድያ ይሓይሽ። እንታይ ደኣ ይምህር ግን ነይረ። ነቶም ተዓላሞ መሃይምነት ይምህሮም ነይረ። እቲ ግጥሚ ከተቕርቢ ከለኸ እንታይ ይብሉ? ግጥሚ ከዓ ኣብቲ እዋን ዕረፍትና ኣሎ እንዶ ምዝንጋዕ ዝበሃል፣ ኣብቲ ምዝንጋዕ ግጥሚ ገጥመሎም። እንታይ ይብሉኺ ሽዑ? ኩሎም ኣጣቕዑ። ጥቓ ዳመሎ። ሕራይ፣ ሕራይ፣ ምስ ወድኸ ነዕልል በል ሓንሳእ። እቦ። ወይ። እሱ እዩ ዝፈልጦ እኮ ኣውራ። ሕራይ ገዛኢ መስፍን፣ ተጋዳላይ ኮንካ፣ ኣዴኻ ክትበጽሕ እውን ኬድካ ነይርካ ኣጋጣሚ ኣብ ሜዳ። ሕጂ እቲ ዝደለየቶ ረኺባ ሰሚሩላስ ኣብ ዓራግ ታዕሊም ኣላ። ቀቅድሚኡ ግን ረኺብካያ ነይርካ ኢኻ። እወ፣ ከመይ ጸኒሓትካ? እንታይ ነይሩ ርእይቶኣ? ከመይ ረኺብካያ ኣዴኻ ኸ? ድሓር እዚ 79 ከምቲ ዝገለጸቶ እያ ወጽያ። ወጽያ 79 ንገድሊ ኢላ እያ ተበጊሳ። ከምቲ መጀመርያ ግዜ ገሊጻቶ ነይራ፣ ናይ መጀመርያ እዋና ኣብ ዓላ ወይ ኣብ ጋዴን ኮፍ ምስ በለት ከም መምህር ኮይና ትሰርሕ ነይራ መስለኒ። ድሕሪኡ እቲ ሰብ ይወጽእ ስለ ዝነበረ ካብ ከተማታት፣ ካብ ዝተፈላለየ፣ ካብ ዞባ ደቡብ፣ ካብ ገለ ይወጽእ፣ ኣብ ዓላ ይእከብ ነይሩ። ድሕሪኡ ይሓትዎም ነይሮም እቶም ተጋደልቲ ዝነበሩ ከም ድዕለለትኒ ሽዑ፣ እንታይ ምርጫኹም? ንሕና ወጻኢ ክንከይድ ኢና ዝበለ ንወጻኢ ከይድ ነይሩ። ዛይድ እውን ተሓቲታ እያ፣ ንደገ ክትጋደሊ ዲኺ ተባሂላ ተሓቲታ። ኣላ ኣነ ክጋደል እየ መጽየ፣ ንወጻኢ ክኸይድ ኣይኮንኩን መጽየ። ኣነ ደም ደቀይ ረጊጸ ኣይከይድን እየ፣ ኣብዚኣ ኸዓ ክጋደል እየ ኢላ እያ ሽዑ መሊሳትሎም። ምናልባት ካብቲ ሽዑ ዕላላ ዝሰማዕክዎ እያ እምበር ኣብቲ ሽዑ እዋን ኣነ ምስኣ ኣይነበርኩን። ድሕሪኡ ከይድና 79 ኮይኑ መጽያ ረኺባትኒ እውን ነይራ ንዓይ ኣብ መንጎ ብሃንደበት። ድሕሪኡ እውን ኣብ ጀልሃንቲ፣ ካብ ጀልሃንቲ ዓራርብ ምስ መጸት ረኽባ። ገዛ ወደይ ትብለኒ፣ ኣነ ክጋደል እየ መጽየ እምበር ክዕቆብ ኣይኮንኩን። ተቓልቃላ እያ ሽዑ ተዛረበትኒ ማለት እዩ። ምዕቋብ ማለት እንታይ ማለት እዩ? ስጋብ ሕጂ ከይተረድኣኒ እየ ከማን ጸኒሐ። ይጋደል ኣለኹ ዳ እየ ድብል ዘለኹ እምበር፣ ይዕቆብ ኣለኹ ኢለ ኣይኮንኩን ኣነ ኣብዚ ቦታ ዘለኹ። እቲ ሽዑ ድበለትኒ ቃል። እምህር ኣለኹ፣ እሰርሕ ኣለኹ። ከም ተጋዳላይ ዘይኮንኩ፣ ከም ዕቑበኛ ተባሂሉ ዝጽዋዕ ዘሎ እዚ መዓስከር እንድሕር ኮይኑ፣ ኣነ እንታይ ዝጽበዮ ቆልዓ፣ እንታይ ዝጽበዮ ሰበይቲ ኣላት፣ እንታይ ከ ብደገ ዝጽበዮ ሰብ ኣለ? እንቶም ትርካብኩም ደቀይ ክልቴኹም ኣብዚ። በዓል ቤተይ ከዓ ገዲፈ ወፅየ ዘለኹ። ዝዕቀበሉ ምኽንያት እንታይ ስለ ዘሎ ደኣ እዩ? ስለዚ እዛ ሽም እዚኣ ኣነ ጸሊኤያ ኣለኹ። በቃ ኣነ ክጋደል ኢላትኒ። ከም ዝበለቶ በዓል ጸጋይ ጸሃይ ብቸነ ነይሮም። ደሓን ክዝክሮም ኣይክእልን እየ፣ ገለገለ ነይሮም። ምስኣቶም ተዘራሪብና። ሓቃ እያ። ኣነ ካብ ግንባር መፅአ፣ ካብ ድፋዕ መፅአ ዝረኽባ። ኦልሞስት ሓወይ ከዓ ሽዑ ተሰዊኡ ኣሎ። ኣነ ፈልጥ እየ፣ ሽዑ ይነበርኳ፣ ንሱ ናቱ ዝኸኣለ ርእሲ ስለ ዘሎ ከይንውሓክ መታን ኢለ እየ። ኣነ ከምዚ እያ፣ እንታይ ኣለዋ ትዕቅበሉ ምኽንያት? እወ፣ ትሓተና ኣላ፣ ክዕለም ክኸይድ ኢላ ትሓተና ኣላ። እንድሕር ምርጫ ወዳ ኮይኑ፣ ንሕና እውን ዋላ ሓንቲ ንሰደላ ምኽንያት የለን ይብሉኒ እሞ፣ ኣብ 84 ዓመተ ምህረት ቅድሚ ናይ ባሮንቱ ዝነበረሉ ግዜ፣ ንታዕሊም ወሪዳ ከም ዝነበረት እዝክር። ድሕሪ ባሮንቱ ኩሉ ኩነታት ምስ ወዳእና ኸዓ ተጋዳሊት ኮይና ቤት መሰውራ ረኺበያ። እያ ተኣብለኩም እያ ዝገብር። ሕጂ ፍልልዩ ከመይ ረኺብካዮ? ትቕድም ዝረኣኻያን ዳሕራይ ተጋዳሊት ኮይና ኣፍሮ ጸጉራ ቆሪጻ። ዋ፣ ብዓንዳ ርእሱ እውን ክትወፅእ ከላ ርእሳ ቆሪፃ እያ ወፂኣ ተጋዳሊት እያ ነብሳ ኣሚናታ። ደሃብ እኮ ደሃብ እኮ ነይሩ። ኣብ እንዳ ህዝቢ ከለኹ ቁነን ዶ ነይረ? ኣይነበረት፣ ነግረ ኣለኹ ደኣ። ብዓንዳ ርእሱ ቆሪፃ እያ። ኣብ ዓዳ እንደ ቆሪፀ። ነብሳ ብኸምኡ ኣሚናቶ ነይራ። ገደል እየ እንደ ልብል ነይረ። መፅያ፣ ንዓይ ዕግበት ዝፈጠረለይ ነገር ተኮይኑ ካብቲ ቦታ ምስ ወፀት እዩ። ወፊርካ ማለት ናይ ሰፈር ዕቆኛ ናቱ ናይ ገዛ ርእሱ ታሪክ ኣሎ፣ ዘይነዓቕ ናይ ግድሊ ታሪክ ኣሎ። ኣብኡ ዝነበረ ኣበርክቶ እውን ቀሊል ኣይኮነን። ቀሊል ሓያላት ኣይኮነን። ተጋደልቲ ግን እዮም፣ ብርቱዓት እታ ናታ ድልየት እታ ናታ ድልየት ተዳኸሊኦማ ከዓ ስነ ኣእምራዊ ጭንቀት ክትፈጥር እያ። ሽዑ ዓጊባ እያ ጸኒሓትኒ። ምናልባት ከም መምህር ሚኣ ናብ ቤት ትምህርቲ ሰውራ ምንቓሕ ገይራ ናብ ቤት ትምህርቲ ሰውራ መፅያ መምህር ኮይና ተደጋጋሚ ግዜ ረኽባ ነይረ። ሕጂ ከመደይ ቅድም ኣብ ግዜ ሃይለ ስላሴ ክትምህር እያ ማለት በቲ ዕድመ ደድሕሪኡ ብመጠኑ ኣብ ደርጊ ኣብ ገድሊ እንደገና እውን ሕጂ ዝቐረባ ግዜ ናጽነት ኣብ ፈጠሩ ናጽነት ትምህር እውን። ነይራ። ሓፂር ግዜ ደድሕሪ ተጣይሳ ሕጂ እውን ከምዛ ትሪኢ ኣላ ማና። ሕራይ በል ሕጂ ኮልፈካ ክንምለሳ። እወ፣ ሳያ ዘላ ዓሚለይ እወ። ሕጂ ካብ ታዕሊም ወፂኺ ዓራግ ኣብ ምንቕቓሕ። ብምንቕቓሕ ኣቢልኪ ቤት ትምህርቲ ቤት ትምህርቲ ሰውራ። ቤት ትምህርቲ ሰውራ እንታይ ኢኺ ትገብሪ ነይርኪ? ይምህር። ከመይ ትምህሪ? እንታይ ትምህሪ? ትግርኛ ምህር ነይረ። ትግርኛ ንረብዓይ ክፍሊ፣ ሳልሳይ ክፍሊ ምህሮም ነይረ። ቆልዑ ምህር፣ ማሂምነት ከዓ ነተን ተጋደልቲ ምህረን። ተጋደልቲ ተወዛዓ ንዓን ከዓ ምህረን ነይረ። ሕራይ ቀደምቶም ተምሃሮ ቤት ትምህርቲ ከኣትዉ ኣብ ዝኸለኺ ትኽጅምሪ እወ። ከመይ ጌርኩም ዕድሚኦም ትፈልጥዎም ነይርኩም? ዋ፣ ዕድሚኦም ዳ ከምዛ ዝኾነ ማለት ከምዚ ይቕበሎም። ገሊኦም ትኸስብሉ ስጋ ሕጂ የዘንትውለ። እስኪ፣ እንተ ደኣ እዝኖም ኣርኪቦማ ትምህርቲ ኣትዉ። እወ። እንተዘይርከብዋ ኸ? እንተዘይርከብዋ ሳይ መንግስቲ ይትቕበሎም እያ። ኣነ ከዓ ኣብኡ ቅበሎም ንሓንሳ እንታይ ኢሉ ሓደ ግዜ ቅጫ እንተጠመና ኢሉ ምስ ሂዋን እንዳኸድና ተማሃራይ ነበረ እዩ። ማኪና ጠጠው ኣቢሉ ስዒርና። መምህር ዛይድ እኳ እንተጠመና ቅጫ ትመና ድዩ? ክዳንና እንድሕር ኢሉ ተቐዲዱ ስንጀር ነይራ። ሰፊያ ትሰደና ኢሉ ባዕላቶም መዘንትዎ እዮም እቶም ባዕልኺ ተማሃሮ። ገዛ ክምፂ ብስንጀር ትሰፊሎም ነይርኪ? ነይራ ወይ። ስንጀር ነይራ ዳሕራይ። ሕጂ ምስ ምንታይ ኣወዳዲረ እየ ዘምፃልኪ ዘለኹ? ቀደም ስሕራይ ብእዝኖም ከምዚ ጌርካ ትዕቅንኦም። ኣብቲ ቤት ትምህርቲ ሰውራ ቆልዑ ከመይ ጸኒሖም ኢኺ? ቤት ትምህርቲ ሰውራ ሳልሳይን ራብዓይን እየ ድምህር ነይረ። ቤት ትምህርቲ ሰውራ። ብእዝኖም ዶ ትልክዕ እዮም ነይርኪ? ኖ፣ ኖ። ኣብኡ ስቕ ኢሎም ዝመሃሩ ነይሮም። ዕድመ በቲ ስንጭሮ ናይ ቤት ትምህርቲ ሰውራ ናይቲ ናይ እንዳ ስታይ ዲኤም ከይድ ነበሩ። ብኡ ኮይነ እየ ድምህሮን ነይረ ነቶም ቆልዑ። ምንክደን እየ ተን ተጋደልቲ መሃይምነት ምህረ ነይረ። ጽቡቕ እምህር ነይረ ናብ ቤት ትምህርቲ ሰውራ ከዓ ጽቡቕ ተቐባልነት ነይሩኒ ማለት እዩ። ማለት እዩ። እንታይ ኢልክኒ? ኣብ ቤት ትምህርቲ ሰውራ ከዓ ጽቡቕ ተቐባልነት ነይሩኒ ማለት እዩ። እወ፣ ደሓን። ኩሎም እቶም ተምሃሮ ፈትውኒ እዮም ነይሮም። እንታይ ስለ ትገብርሎም ፈትውኺ? ይምህሮም፣ የዕልሎም፣ ጽጽዋ ይነግሮም። ኩሉ እንድዩ ዘብል። ዳሕራይ እንታይ እዮም ዝገብሩ? ኣብ ስንጭሮ እንዲና ንውዕል፣ ኣብኡ ኮይነ እየ ድምህሮም ነይረ። ነፋሪት ኣውዲቓ ከላ ነይራ እንድያ ሽዑ። እወ። ትከረክ ዶ? እወ። ሽዑ ተሰውኡ ነይሮምና። መንደሓን። ሕጂ ኣብኡ ኮይነ እየ ዝምህር ነይረ። ካብኡ እንዳመሃርኩ ኣስመራ ኣብ ቤት ትምህርቲ ሰውራ እንዳመሃርኩ ዓራክ ከይድና ማይ ተሳኢኑ። ዓራክ ከይድና ነርና። እታ ባዶ ሽዱሽተ ትበሃል ዓራክ ከይድና። ዓራክ ከዓ ኣብኡ ከለና ናጽነት ኮይና እየ ማለት እዩ። ሕራይ ጽንሒ ደኣ። ኣብ ቤት ትምህርቲ ሰውራ ትምህሪ ነርኪ። እቲ ቀደም ኣብዚ መዛሙር እቲ ናይ ብሓቂ ፍሉጥ ግኑን ዝነበረ መዛሙር ተኾንከ ደይመሃርክዮም ጓለይ። ሕጅስ መሰረት መሃሎ ኩሎም ተምሃሮ። ኣነስ ሚኒስትሪ ትምህርቲ ተዝሓስቡሉ እሞ ነዞም ቆልዑ እታ ደቀይ ተምሃሩ ትብል፣ ትምህርቲ ትምህርቲ ዝብል እሱሲ ናይ ብሓቂ ትርጉም ዘለዎ መዛሙር እንድዩ። እወ። ክስታይ ምኾነ። ሕራይ ናጽነት መጽዩ ከምዛ ዝበልክያ። ናጽነት ኮይኑ ኣስመራ ክትኣትዊ ከለኺ ኣከዳድናኺ ኩሉ ኩነታትኪ እንታይ ትመስሊ መጺኺ? እወ ተጋዳለይ፣ እቲ ርእሰይ ኣፍሮ፣ ጃኬተይ ኣሎ እንዶ ክኣቱ ከለኹ ስእሊ ኣለኒ። ከም ነነ ሕጂ ኣበይ ንኸይድ ኣብ ከረን ዕጥቂ ኸ፣ ዕጥቂ ዘይብልኪ ትመጺ? ዕጥቂ ዘይብልኪ ዲኺ መጺኺ? እወ፣ ኣብኡ እንደ ደርቤ እንታይ ደኣ። ሽጉጠይ ሒዘ መጽየ ዝበልክና ደኣ መዓስ እዩ? እወ ነይርኒ፣ ክስታይ ነይርኒ። እዚ ዕጥቂ ናይዚ ናይ እንታይ እምበር ክስታይ ኣይነበረንን። ሕራይ። ሽጉጥ ገለ፣ ሽጉጥ ነይርኒ ኣሎ ስእሊ ከማን። ስእሊ ወላ ምስ ሽጉጠይ ኣለኹ እኮ። ምስ ሽጉጥኪ ኢኺ መጺኻ? ሕራይ፣ ግርም። እወ፣ ኣርእያ። ሕጂ ኣበይ ኸ ኣቲኺ? ቅድም ካብ ከረን ይጥይቕ ናይ መምህር ጓል ሓወቦይ ማይ ተመናይ ነይራ። ኣብ ጓል ሓወቦይ ኣትየ፣ ለይቲ ኢና ኣቲና ኳሕኲሐ። ቅድም ገዛይ ትኽ ኢለ ይኣትዎ። እንታይ ኮንኪ? እንታይ ከም ዝኾነ ጓል ሓወቦይ ተኣሊመስ። እንታይ ከም ዝጸንሓኒ እንታይ ፈሊጠ። ወይ ክዳምት ሕጂ ጸንሓኒ፣ ወይ መይቱ ጸንሓኒ ኣይፈለጥኩን። እወ። ኣራይ። ተሰኪፍኪ። እታ ጓል ሓወቦይ ርኢ ምስ ኣበልሀኒ ምስ ጃኬተይ ገለ ኦይ ትብል። ዋ፣ እቶም ሰብኣይ ኸኣ እንታይ ኮይና? ዛይድ። ዋ፣ ዛይድ እንታይ ኮይና? ዛይድ ጥራይ ትብል እታ ጓል ሓወቦይ። ዛይድ፣ ዛይድ፣ ዛይድ ትብል። ኣብኡ ሓዲርና፣ ትመን ማኪና ጌርና፣ ደቦይስቶ፣ ደቦይስቶ ከመይ ጌራ እያ ተቐቢላኒ ባዕለን ምስክርኦ። ጽቡቕ ጌሮም ተቐቢሎም። ከመይ ማለትኪ ጽቡቕ? ብድብድቡ እንዲኺ ጽቡቕ ትብሊ ኣብኡ ዘለኺ። ሓዲረ፣ ጓል ሓወቦይ ሓዲረ፣ ማኪና ገይረ፣ ፍጹም ወዲ ሓብተይኒ፣ በዓል ሰይቲ ሓጎስ ገለ ይደርፋ እየን ነይረን። ዛይድ ክትመጽእ እያ እሞ ኩለን እየን ይደርፈለን ነይሩ። ይደርፈለን እዩ ነይሩ ደቦዚቶ። ዛይድ ክትመጽእ እያ እሞ ኩለን እየን ባዕለን እየን ዘንትዋል። ሕጂ ስም ዘንትዋልክ እኮ ገሊአን። እንድዒ በዓል ጓል ፋነ ሰምዕኦ ድየን ኣይሰምዖን ኣይነበራን እንድዒ። ናሕረ ክስዕስዕ ከሎሲ ዛይድ ክትመጽእ እያ እሞ ክቁነን እየ። ዛይድ ክትመጽእ እያ እሞ ክሽብለል እየ እንዳለ ይደርፍ ነይሩ። በዓል ቤትኪ? እወ። እሞ ኮፍ ኢሉስ ተጸቢኩ እዩ ንዓኺ? እወ። ነዘን ክዳውንተይ እንዳ ነገር፣ ኢለ እንዳ ነገር። ወላ ሓወቦኡ ለይትምርዖ ገለ ዛይድ እም ተተሪሻ እንዳ ደቀስ፣ ኣነ ሰበይቲ ተሪሻ ክትቅስ። ኣይ፣ ኣይ፣ ከዳሚት እኮ ኣይጸንሓትን ብጀካ ኣሕዋቱ ገለ መለ። ሕራይ ካብ ማይ ተመናይ ብመኪና መጺኺ ከመይ ገይረን ተቐቢለናኺ? ደቦዚቶ? በዓል ቤትኪ ከመይ ተቐቢሉኪ? ተቐቢሉ? ከመይ ኢልኪ፣ እንታይ ኢልኪ እስኺ እስከ ንገርና። እንዳ ሓለፈ ከሎ እዩ ወዲ ሓፍተይ ማኪና እንዳመጸና፣ ነብሱ ወዲኡ። ዘፍጣር ነይሩ፣ ነብሱ እንደዚኣ ተሪፉ። መን ኣለልይዎ? በይኑ እንድዩ። ሓብቱ ትመጽእ፣ ገለ ባዕሉ። ኖ፣ ኖ፣ መን ኣለልይዎ ንሱ ምዃኑ? ኣነ ብስእሉ ርእየዮ። ስእሉ ሰዲድለይ ነይሩ እንድዩ ሜዳ። ኣታ ፍጹም ኢሉ ኣብ ኣውቶቡስ ከሎ። ያኻ ዶ ከይከውን ዝሓልፍ ዘሎ ምስ ፈልሲ ሰይቲ ሓጎስ ገለ እንዳ ማርያም ሓልፍ ነይሩ። እቲ ናጽነት እኮ እዩ። እቲ ማይ ተመናይ ሓዲረስ ማኪና ገይረ ንገዛይ ክመጽእ እንድየ። ዳሕራይ ውጽእ ኢሉ ወዲ ሓብተይ ከዓ፣ "ዋ፣ ወያ፣ ኣያ፣ ኣያ" ኢሉ። "ንዓ ዛይድ ኣብዚ ኣላ።" ንሱ ቅድመይ እዩ ኣትዩ። ኣብ ማእከላይ ሕክምና ነይሩ። እወ። ስዒምና፣ ተሰዓዒምና፣ ተሰዓዒምና። "እዋ፣ እንታይ ደኣ መሲልካ?" ኢለ፣ "ድሕሪ ሓዳረይ ደኣ እሞ እንታይ ክመስል?" ኢሉኒ፣ ክንዲዚኣ ተሪፉ። ኣይ፣ ተሰምና፣ ደበዝቶ፣ ከመይ ገይራ ተቐቢላትኒ። ናፍቖት ሓቂቕዎ ገለ። እስኺ ግን ትጋደሊ፣ ትገጥሚ፣ ተብሊ። እሱ ኸዓ ኣብዛ ገዛ ተዓጽዩ። ወላ ሕቡጭቡጭ ኣይበለክን በዓል ቤትኪ? ኣይ፣ ኣይበለንን። ሓዳር ዝነበረኒ ይመስለኒ። ጥሪት ዝነበረኒ ይመስለኒ። ኣይመስለኒ፣ ብጀካ ናይ ገድሊ። በየናይ ይምህር፣ በየናይ ይኸዱ፣ በየናይ ይምጽኡ። ገድሊ ከምኡ እዩ፣ ስቕ ኢለ የዛርበኪ ኣለኹ እምበር። ሕራይ፣ ድሕሪኡ ገዛኺ ኣቲኺ? እወ። ገዛ ኣትየ። ሕጂ እውን ጸኒሐ እተን ገዛውቲ። ከነውጽኦ ዶ ኢሎምኒ፣ ኣይ ገዛ ደኣ ሃሉ ኢለ እምበር በዓል ጸሃየ፣ ሰብኣይ ኣድሓነ፣ ከነውጽኦ ዶ ንሰብኣይኪ ገለ፣ እዋ፣ እንታይ ክገብር? ኣብዚ ከነውጽኦ? ኣይ፣ ና፣ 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 ገዛ ደኣ ሃሉ ሱስ። ኣብዚ ግን ክንደይ ግፍዒ ሕሉፍ ነይሩ። ንሓንሳእ ሰን፣ ንሓንሳእ ብል። ኣምሓሩ ነይሮምና ጎረባብትና፣ መዓት ግዜ እዩ ደብል ነይሩ። ግፍዒ ይረክብ ነይሩ ማለት እዩ። እወ፣ ይገፍዕዎ፣ የጋፍዕዎ። እወ። ግን ዕድለኛ ብሂወት ከዓ ዝፀናሕኪ። ብሂወት እምበር ካልእ እውን ከጋጥም ይኽእል ነይሩ። እስኺ ሰይቲ ወድኺ ሒዝኪ ወፂኺ፣ ክልተ ደቅኺ ቀዲሞምኺ ሜዳ፣ እሱ ኣብ ቤት ማእሰርቲ ክበል ወይ ክቐትልዎ እውን ይኽእሉ ነይሮም። ግን መፂኦም ጎርጒሮም ገንዘብ ናይ ቤት ዕድል ገይሩ፣ እሱ እውን ዕድል ጌርኪ። ኣርባዕተ ማኪና መፂኦም ሽርኮላ ሒጀን ትልወፅ። ኣነ ቀዳም ወፃእኩ እሶን መፂኦም። ኣኽቢቦማ ገዛ። ዳሕራይ ከዓ እታ ናይ ባዶ ክንደይ ኢና፣ ሸሞንተ ዲና ገለ እያ፣ ኣስማቶም እኳ ፀቢቐ ይፈልጡ፣ እቶም ውድባት ነበሩ፣ ውፅእ ኢሎም እዮም ወፂኦም። ሕራይ፣ ተፃብኦ ስለ ዝበዝሐ ንሜዳ ወፂኺ። ሕጂ ኣብ ኣስመራ ኢና ተመሊስና።